ተቃውሞ ኣንጻር ኣሌክሳንደር ኢሳቅን ምስ ክለቡ ዘጋጠሞ ዘይምስምማዕ ዝምልከትን ኣብ ክልል ዓፋር ዘጋጠመ ተኹሲ ዝምልከትን ብጀካዚ ቅትለት ኣደ ሓሙሽተ ቆልዑ ዝምልከትን ኣብ ቁጽጽር ኣባላት ሃገራት ኔቶ ዝጸንሐ ስርዓት ኣጽዋር ኣፍሪቃ ዝቐየረ ስምምዕ ትራውረን ቻይናን ዝምልከትን ካልእ ሕጽር ዝበሉ ሓበሬታታትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ ላይክ ኣይትረስዑ። Let's go። ስለዚ ናይ መጀመርያ ሓበሬታ ቢንያም ግርማይ ኣምባሳደር ሕቡራት ሃገራት ከም ዝኾነ ኣብ ዝሓለፈ ውሑዳት መዓልታት ርኢናዮ ነይርና። እቲ ትካል ትማሊ ኣብ ዘውጽኦ ጋዜጣዊ መግለጺ እቲ ኣብ ዙር ፈረንሳ ቀጠልያ ማልያ ክዕወት ዝበቕዐ እንኮ ኣፍሪቃዊ ስፖርተኛ ሃገራዊ ኣምባሳደር ሰናይ ድሌት፣ ክሊማዊ ተበግሶን ምሕያል መንእሰያትን ኣብ ኤርትራ ክኸውን ተሓርዩ ከም ዘሎ ሓቢሩ ኣሎ። ቢንያም ግርማይ ትእምርቲ መንፈስ መንእሰያት ኣፍሪቃ እዩ ክብል ዘለዎ ናእዳ ዝገለጸ ወኪል እቲ ትካል ኣብ ኤርትራ ፓላሚን በያን ኣብቲ ኣብ ኣስመራ ዝተኻየደ ስነ ስርዓት ኣብ ዘስምዖ መደረ ዘለዎ ጽልዋ ኣብ ምዕዋትን ተኽእሎ UNDP ኣገዳሲ ምዃኑ ተዛሪቡ ኣሎ። ምስ ስድራ ቤቱ ኣብቲ ኣጋጣሚ ዝተረኽበ ቢንያም ብወገኑ ክሊማዊ ለውጢ ሳዕቤናቱን ኣብ ምቅላስ ተራ መንእሰያት ኣገዳሲ ምዃኑ ተዛሪቡ ኣሎ። መንእሰያት ኤርትራ ከም ኩሎም ኣፍሪቃውያን መንእሰያት ኣሳታፍን ክሊማዊ ተጻዋርነት ክህሉ ዝገብር ፍታሕ ኣብ ምንዳይ ኣገዳሲ ኣበርክቶ ይገብር ኣሎ ክብል እውን ገሊጹ ኣሎ። ንሳዕቤናት ክሊማዊ ለውጢ ንምድራት ተጻዋርነት ዘለዎም ማሕበረ ኮማትን ብምህናጽ መንእሰያት ኣብ ጉዳይ ክሊማዊ ምውህሃድ ኣብ ቅድሚት ከም ዝስርዑ ንምግባር ዝከኣለና ኩሉ ነገር ክንገብር ኣለና ክብል ቢንያም ግርማይ ከም ዝተዛረበ ኣብቲ ካብ ኣስመራ ዝወጸ መግለጺ ይጠቅስ። ኣብቲ ኣጋጣሚ ዝተሳተፈ ኮሚሽነር ባህልን ስፖርትን ኤርትራ ዘመደ ተኽለ ብወገኑ ፕሮፌሽናል ኣትሌት ቢንያም ግርማይ ዝግብኦ ኣምባሳደር ሰናይ ድሌት ክኸውን ብUNDP ኤርትራ ምምዛዙ ዓሚቕ ክብሪ ይስምዓኒ ኢሉ። ኣምባሳደር ሰናይ ድሌት፣ ጉድዊል ኣምባሳደር፣ ዝተፈላለዩ ትካላት ሕቡራት ሃገራት ይኹኑ ዓበይቲ ዘይመንግስታውያን ማሕበራት ዕላማታተን ንምድንፋዕ ንጸለውቲ ውልቀ ሰባት ዝህቦ ናይ ክብሪ መዝነት እዩ። ፓቶራንኪንግ ከምኡውን የሚ ኣላደ ዝተባህሉ ክልተ ፍሉጣት ናይጀርያውያን ሙዚቀኛታት ብተመሳሳሊ ደረጃ ኣምባሳደር ኣፍሪቃ ዓለምን UNDP ምዃኖም ጨንፈር ናይቲ ትካል ኣብ ኣስመራ ጠቒሱ ኣሎ። ኤርትራ ኣብቲ 11 ናይቲ ዞባ ዘለውኦ ተበግሶ ዓቢ ሓምላይ መንደቕ ዘለዋ ተሳትፎ መንእሰያት ኣብ ጉዳይ ክሊማዊ ለውጢ ተገዳስነት ክህልዎም ከም እትደሊ ዘመልክት እዩ ክብሉ እቲ መግለጺ ይንእድ። ትራምፕ ብዘንቀሎ ጉዳይ ኣደ ሓሙሽተ ቆልዑ ዝቐተለ ስደተኛ ሙሉእ ዕድሚኡ ክእሰር ተፈሪዱ ኣሎ። ፕረዚደንት ዶናልድ ትራምፕ ጸጥታ ዶባት ንምቁጽጻር ዝወስዶ ዘሎ ስጉምቲ ዘንቀሎ ዝተባህለ ጉዳይ ሓንቲ ኣሜሪካዊት ኣደ ሓሙሽተ ቆልዑ ዝቐተለ ካብ ኤል ሳልቫዶር ዝመጸ ዘይሕጋዊ ስደተኛ ብዘይ ምሕረት ንዕድመ ልክዑ ክእሰር ተፈሪዱ። ወዲ 24 ዓመት ቪክቶር ማርቲነዝ ሄርናንደዝ ብነሓሰ 2023 ኣብ ቤል ኤር ሜሪላንድ ንጓል 37 ዓመት ሪቻል ሞሪን ብምዕማጽን ብምቕታልን ገበነኛ ኮይኑ ተረኺቡ። እታ ግዳይ ኣብቲ ከባቢ ናይ ዝርከብ መሕኾሪ ወይ ሃይኪንግ መንገዲ ከም ዝተቐትለት ተገሊጹ። እቲ ውልቀ ሰብ ድማ ሬሳ ኣብ ቢንቶ ቅድሚ ምሕብኡ ርእሳ ብኣኻውሕ ከም ዝሃረማን ከም ዝሓነቓን ቤት ፍርዲ ሰሚዑ። እቲ ቀታሊ ኣብ 2023 ናብ ሎስ ኣንጀሎስ ምስ ዝተፈጸመ ወራር ገዛ ዝተኣሳሰር ገበን እውን ዝፈጸመ ኮይኑ፣ ኣብ ኤል ሳልቫዶር ብቕትለት ጓል ኣንስተይቲ ክድለ ከም ዝጸንሐ እውን ኣኽባሪ ሕጊ ገሊጹ ኣሎ። እቲ ገበነኛ ኮይኑ ዝተረኽበ ውልቀ ሰብ ብሶኒ ፍርዲ ክወሃቦ እንከሎ ሒደት ስምዒት ጥራይ ነይርዎ። ዳኛ ዩላደ ክሪቲንግ ብቐዳማይ ደረጃ ቅትለት ንዕድመ ልክዕ ማእሰርቲ ክትፈርዶ እንከላ፣ ብክሲ ዓመጽ ንዕድመ ልክዕ ከምኡውን ብሳልሳይ ደረጃ ጾታዊ ገበን ምጭዋይን ተወሳኺ 40 ዓመት ፈሪዳቶ። ሙሉእ እቲ ፍርዲ ድማ ኣብ ቤት ማእሰርቲ ሜሪላንድ ከሕልፎ እዩ። ኣብ ሰነ 2024 ቱሉሳ ኦክላሆማ ን10 ኣዋርሕ ክድለ ድሕሪ ምጽንሑ እዩ ተታሒዙ። ብዘየማቲ መንገዲ ምምሕዳር ሆርፎርድ ካብዚ እዚ ቤት ፍርዲ ዝሃቦ ዝለዓለ ብይን ወይ ተኸሳሲ ሪኣ ኣይትፈልጥን እያ ክትብል እውን ዓቃቢት ሕጊ ገሊጻ ኣላ። ኣደ እታ ግዳይ ፓቲ ሞሪን ቅድሚ እቲ ቤት ፍርዲ ኣብ ዝሃበቶ መግለጺ፣ እቲ ኣብ ልዕሊ ግዳይ ዝወረደ ጭካነ ዝተመልኦ ቅትለት ንመላእ ህይወታ ክጸልዋ ምዃኑ እያ ገሊጻ። ዝተቐድሐ ድምጺ ደቃ ንራቸል ሞሪን ካብ 9 ክሳብ 15 ዝዕድሚኦም ቆልዑ ኣብ ቤት ፍርዲ ቀሪቡ ነይሩ። ሓደ ካብቶም ቆልዑ ናብ ኣዲኡ ዝለኣኾ መልእኽቲ፣ "ሕጂ ካብቲ ምሳኺ ዘሕለፍዎ ግዜ ንላዕሊ ብዘይ ብኣኺ ከሕልፎ እየ" ክብል ተዛሪቡ። ብመሰረት ጸብጻብ ኣኽበርቲ ሕጊ ኢሚግሬሽን ጉምሩክን፣ እቲ ቀታሊ ብዘይሕጋዊ መንገዲ ናብ ኣሜሪካ ከም ዝኣተወን ኣብ 2023 ሰለስተ ግዜ ናብ ዶባት ኣሜሪካን ሜክሲኮን ከም ዝተላእኸን የመልክቱ። ናብ ካልእ ሓበሬታ፣ ኣብ ኢትዮጵያ ከባቢ ዓፋር ዝተኻየደ ውግእ ዝምልከት እዩ። ሓይልታት ጸጥታ ትግራይ ኣብ ክልል ዓፋር ንዝንቀሳቐሱ ዕጡቓት ትግራይን ኣብዚ ሰሙን እዚ ንኻልኣይ ግዜ ኣብ ከባቢታት ዓፋር ከም ዝተታኾሱ ኣብ ልዕሊ ህይወት ጉድኣት ከም ዘውረደን ቢቢሲ ሓቢሩ ኣሎ። ኣብቲ ኣብ መዳውብቲ ዓፋርን ትግራይን ዘጋጥም ግጭት ኣመልኪቶም ክልቲኦም ወገናት ንሓድሕዶም ይካሰሱ ኣለዉ። ግዜያዊ ምምሕዳር ክልል ትግራይ ቤት ጽሕፈት ጸጥታ ሰላምን ኣቢሉ ኣብ ዘውጽኦ መግለጺ፣ ካብቶም ኣብ ከባቢታት ዓፋር ዝርከቡ ዕጡቓት ተደጋጋሚ ምትንኻፋት ይካየድ ከም ዘሎ ዝኸሰሰ ኮይኑ፣ ሎሚ እውን ንኻልኣይ ግዜ ኣብ ክልል ዓፋር ፍሉይ ቦታ ጠብጣብ ተበጊሶም ኣብ ከባቢታት ደደርባ ኣብ ዘሎ ኣሃዱ ብዝተኸፈትዎ ተኹሲ ሓደ ተጋዳላይ ተሰዊኡ ኢና ክብሉ ገሊጾም ኣለዉ። እዚ ኣብ ዝሓለፈ ቀዳመ ሰንበት ዘጓነፈ ኩነታት ኣብ ማሕበራዊ ሜድያታት ከዘራርብ ዝቐነየ ኮይኑ፣ መራሒ ናይቶም ዝኽሰሱ ዘለዉ ዕጡቓት ብርጋደር ጀነራል ገብረእግዚኣብሄር በየነ ወዲ ኣንጥሩ ክፍጠር ዘይንደልዮ ጎንጺ እዩ፣ ምኽንያቱ ኣብ መንጎ ክልተ ኣሕዋት እዩ ዘካየድ ዘሎ ድሕሪ ምባል ኣስታት ፍርቂ ሰዓት ዝቐጸለ ተኹሲ ከም ዝተኻየደ እዩ ኣረጋጊጹ ዘሎ። እቲ ኩነታት ናብ ጎንጺ ከምርሕ ኣይንደልን፣ ነዚ ኢና ድማ ኣብ ዓፋር ጸሓይን ሃሩርን ንህረም ዘለና፣ እንተኾነ ግን ዶብ ሰጊሮም ናብ ዓፋር ግዝኣት ኣትዮም ከቢቦም እዮም ተኹሲ ከፊቶምልና ይብል። ቅድሚ ሓደ ወርሒ ኣብ ከባቢታት ዞባ ደቡብ ምብራቕ ትግራይ ተንቀሳቒሶም ሓጺር እዋን ተኹሲ ከም ዝኸፈቱ ይፍለጥ። እቲ ህዝቢ ኣብ እዋኑ ዘርኢ ውግእ ኣይትኽፈቱልና፣ ክንዓርቀኩም ኢና ኢሉ ከም ዝለመኖምን ናብ ቦታኦም ከም ዝተመልሱን ዝተዛረበ እቲ ጀነራል፣ ቃሎም ኣኽቢሮም ጠቕሊሎም ናብ መሬት ዓፋር ከም ዝተሰጋገሩ እዩ ዝገልጽ። እቲ ካብ ግዝያዊ ምምሕዳር ትግራይ ዝወጸ መግለጺ ግን እቲ ምትንኻፋት በቶም ዕጡቓት ከም ዝተጀመረን ኣብ መሬት ትግራይ ከም ዝኾነን እዩ ዝገልጽ። ናብ ካልእ ሓበሬታ፣ ትራውረ ካብ ቻይና ዘመናዊ ኣጽዋር ተቐቢሉ ዝብል ሓበሬታ እዩ። ቻይና ምስ ምዕራባውያን ሃገራት ዘለዋ ዘይምስምማዕን ዝተገብረላ እገዳን ብሕጽረት ቀረብን ዝተሃስየት ቡርኪና ፋሶ፣ ዕጥቃዊ መካይንን ስርዓተ መዳፍዕን ብረትን ሞርታርን SR-5 ሮኬትን ከም ዘቐበለት ተገሊጹ ኣሎ። እዚ ናይ ቻይና ስጉምቲ ንነዊሕ ዓመታት ኣብ ትሕቲ ቁጽጽር ኣባላት ሃገራት ኔቶ ዝጸንሐ ስርዓት ኣጽዋር ኣፍሪቃ ኣማራጺ ኮይኑ፣ ጽልዋ ኢንዱስትሪ ምክልኻል ቤጂንግ ኣብቲ ኣህጉር ዘርኢ ምዃኑ እውን ይንገር። ቡርኪና ፋሶ ምክልኻል ንምምሕያሽ ብዝሒ ካብ ቻይና ዝተሰርሑ ዕጥቃዊ መካይንን ስርዓተ መዳፍዕን ከም ዝተቐበለት ኣፍሪካ ኢንሳይደር ሓቢሩ ኣሎ። ሚኒስትሪ ምክልኻል ቡርኪና ፋሶ እቲ ሓገዝ ህያብ ድዩ ወይስ ዕድጊ እኳ እንተዘይገለጸ፣ ካፒቴን ኢብራሂም ትራውረ ግን ደገፍ ቻይና ንብዝሒ ደረጃታት ምክልኻል ዘመናዊ ምግባር ኣካል ናይቲ ዲፕሎማሲን ሽርክነትን ምዃኑ ኣቐዲሙ ኣረጋጊጹ እዩ። ቅድሚ ሕጂ ኣብ ሰነ 2024 ቡርኪና ፋሶ ከም ኣካል ናይቲ ምክልኻላ ዘመናዊ ምግባር ዝብል ዝተኻየደ መደብ CSVP 14ን VP 11ን ነተጉቲ ዝጻወራ ዕጥቃዊ ናይ ጽዕነት መካይን ሓዊሱ ብቻይና ዝተሰርሑ ዘመናዊ ኣጽዋራት ከም ዝተቐበለት ተረጋጊጹ ነይሩ። ብመሰረት ጸብጻብ፣ እቶም ኣጽዋር መዳፍዓትን ናይ ውግእ መካይንን ጠበንጃን ሞርታርን ሮኬትን ዘጠቓለለ ኮይኑ፣ ነቲ ምስ ምዕራባውያን ሃገራት ዘጋጩ ብሽበራውያን ጉጅለታት ፈተነ ዕልዋ መንግስትን ዘጋጥሞ ዘሎ ሰራዊት ቡርኪና ፋሶ ምሕያል ከም ዝሕግዝ እዩ ዝሕበር። ናብ ካልእ ሓበሬታ፣ ኣብዚ ሰሙን እዚ ኣዛራቢ ኮይኑ ዘሎ ብዛዕባ ኤርትራዊ ሽወደናዊ ኣሌክሳንደር ኢሳቕ ዝምልከት እዩ። ኒውካስል ንኣሌክሳንደር ኢሳቕ ካብ መሸጣ ሙሉእ ብሙሉእ ክትኣልዮ ምዃና ክግለጽ ድሕሪ ምጅማሩ፣ ኢሳቕ ድማ ዋላ እኳ እንተዘይተሸይጡ፣ ማልያ ለቢሱ ክጻወት ከም ዘይኮነ ኣፍሊጥዋ ተባሂሉ ኣሎ። ነዚ ስዒቡ ከኣኒ፣ ኢሳቕ መንበሪ ገዝኡ ገዲፉ ከም ዝወጸን ደገፍቱ ቁጥዐኦም ይገልጹ ከም ዘለዉ ይረአ ኣሎ። ኣሌክሳንደር ኢሳቕ ደጊሙ ንኒውካስል ከም ዘይጻወተላ ድሕሪ ምፍላጡ፣ ናብ ሊቨርፑል ንኽሽየጥ ድፍኢት ንምፍጣር ኣብ ከተማ ኒውካስል ክቕመጠሉ ዝጸንሐ መንበሪ ገዝኡ ከም ዝገደፎ ተገሊጹ። በዚ ዝተቖጥዑ ደገፍቲ ኒውካስል ማልያ ኢሳቕ ብምቅጻል ኣብ ማሕበራዊ መራኸቢታት ዓቢ ኣርእስቲ ሰሪሖም ኣለዉ። ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።